ሰላም፣ ከመይ ጽኒሕኩም ክቡራት ተኸታተልቲ ኤሪትሪያን ሚድያ ኔትወርክ? ኣብዚ ቀጺልና ሌላ ስፖርት ሒዝናልኩም ቀሪብና ኣለና። ኣዳላውን ኣቕራብን እዚ መደብ ሮቤል በረኸት እየ። ሰናይ ምክትታል። ኣብዚ ግዜ እዚ ስሙ ምስ ዓበይቲ ክለባት ኤውሮጳ ዝለዓል ዘሎን ልዕሊ ዕድሚኡ ሸቶ ዘመዝገበን ኣብ ንኡስ ዕድሚኡ ብድንቂ ብቕዓቱን ድማ ማዕከናት ዜና ዘዛረበ፣ ኣብዚ ሕጂ ግዜ 20 ዓመት መሊኡ ዝርከብ እንግሊዛዊ ኣጥቃዓይ ዋኒን ጀርመናዊት ክለብ ብሩስያ ዶርትመንድ ዝኾነ ጃዶን ሳንቾ እዩ። እዚ ኣጥቃዒ ኣብዚ ቀረባ ግዜ ስሙ ብተደጋጋሚ ምስ እንግሊዛዊት ክለብ ማንቸስተር ዩናይትድ ክስመ ቀንዩ ጥራይ ዘይኮነ፣ ደገፍቲ ማንቸስተር ዩናይትድ ኣብ ጎኒ ፖል ፖግባ፣ ብሩኖ ፈርናንደስ፣ ኣንቶኒዮ ማርሻል ከምኡ እውን ማርኮስ ራሽፎርድ ብምቕማጥ ናይ ሕልሚ መስመር መጥቃዕቲ ናይ ዓመተ 2020 2021 ከስርሖም ክኢሉ እዩ። እዚ እንግሊዛዊ ኣጥቃዒ እዚ ቅድሚ ኣብዚ ሕጂ ግዜ ዘለዎ ብቕዓት ምብጽሑ ናይ ፕሪምየር ሊግ ዘመኑ ክዝከር ከሎ፣ ካብ ዋትፎርድ ወጺኡ ምስ ቀንዲ መቀናቕንትን ጓል ከተማን ማንቸስተር ዩናይትድ ዝኾነት ማንቸስተር ሲቲ 2 ዓመት ገይሩ ምንባሩ ናይ ትማሊ ተዘክሮ እዩ። ምናልባት ናይ ሽዑ ታሪኽ ከይድገሞ ድማ ሕጂ ዝወስዶ ስጉምቲ ዘየጣዕስ ክኸውን እዩ ምኽሪ ኣፍቀርቲ ስፖርት። ብኻልእ ወገን ክርአ እንከሎ ድማ ናብ ማንቸስተር ዩናይትድ ክግዕዝ ዘለዎ ተኽእሎ፣ ምናልባት እዚ ወዲ 20 ዓመት ኮኸብ ኣጥቃዓይ ኣብ ጀርመን ብደገፍቲ ክለቡ ኣዝዩ ፍቱው ምዃኑን ኣብታ ክለብ ድማ ብዙሕ ታሪኽ ክሰርሖ ዘለዎ ብምህላው፣ ካልእ ናብ ማንቸስተር ዩናይትድ ተመሊሱ ንኸይጻወት ከይገብሮ ዝስጋእ እዩ። ማንቸስተር ዩናይትድ ኣብዚ ግዜ እዚ ናብቲ ተጻዋታይ ከሎ ኣብ ትሕቲ ሰር ኣሌክስ ፈርጉሰን ኮይኑ ዘሕልፎ ዝነበረ ድሙቕ ዓወታት ንምምላስ ኣብ ትሕቲ ኦሊጉናር ሾልሻየር ኣብ ናይ መስርሕ ምስጋር ለውጢ እያ ዘላ። ናይዚ ውጽኢት ድማ ኣብዚ ዘለናዮ ዓመት 2019-20 መንእሰያት ኣጥቃዕቲ ዳንኤል ጀምስን ማንሶን ግሪንውድን ብዝተዋህቦም ናይ ምስላፍ ዕድላት ከም ኮኸብ ደሚቖም ይርከቡ። ሳንቾ ምስ ዝውስኹም ድማ ኣብ ቅድሚት ምስ ማርሻልን ራሽፎርድን ኣቐሚጥካ ወፊሩ ብዘይ ሽቶ ዘይምለስ መስመር መጥቃዕቲ ምስራሕ እዩ ሕልሚ ሾልሻየር። እቲ ዝዓበየ ዕንቅፋት ናይ ማንቸስተር ዩናይትድ እምበኣር ባጀት ናይ ሳንቾ እዩ። ዩናይትድ 85 ሚልዮን ዩሮ ክትቐርብ ከላ፣ ካብቲ ብዶርትመንድ ዝቐረበ ዋጋ ሳንቾ ግን ኣዝዩ ከም ዝረሓቐ እዩ ዝንገር ዘሎ። ምኽንያቱ ክለቡ ዶርትመንድ 100 ሚልዮን ዩሮ ክትቐርብ እትኽእል ክለብ ክትወስዶ ትኽእል እያ ስለ ዝበለት እዩ። ዘይከም ካልኦት ክለባት ብሰንኪ ኮሮና ቫይረስ ዝወረደን ቁጠባዊ ቅልውላው፣ ለንደናዊት ክለብ ቸልሲ ንተጻወትታ ካብ ደሞዞም ብዘይምቑራጻ ጥራይ ዘይኮነ፣ ስሙያት ተጻወትቲ ኣፈሪማ እያ። ገና እውን እዛ ብሩሳዊ ቢልዮነር ሮማን ኣብራሂሞቪች እትውነን ክለብ፣ ድሕሪ ኣብ ወርሒ ጥሪ ናይ ክንፊ ኣጥቃዓይ ክለብ ኣያክስ ሞሮካዊ ሓኪም ዛይች ብ37.5 ሚልዮን ዩሮ ምፍራማ፣ ነቲ ኣብዚ ግዜ እዚ ሓደ ካብቶም ብድንቂ ብቕዓት ዝስመ ተጻወትቲ ዝኾነ ጀርመናዊ ቲሞ ቨርነር ካብ ክለብ ኣርቢ ሌፕዚግ ብ47.5 ሚልዮን ዩሮ ኣፈሪማቶ ኣላ። በዚ ከይዓገበት ድማ ኣብ ክረምቲ ተወሳኺ ተጻወትቲ ንምፍራም ከም መደብ ሒዛ ትሰርሕ ኣላ። ሳንቾ እውን ምስዛ ለንደናዊት ክለብ ስሙ ክለዓል ቀንዩ እዩ። እዚ ግን ቅድሚ ንቲሞ ቨርነር ምውናና እዩ። እዛ ብዘ ብሉስ መጸውዒ ስም እትፍለጥ ክለብ ቸልሲ ንቲሞ ቨርነር ንምፍራም ዘውጽኣቶ ባጀት ክረአ እንከሎ፣ ትሕቲ ፍርቂ ዋጋ ናይ ጃዶን ሳንቾ እዩ። እቲ ምንታይሲ ዋጋ ቨርነር 47.5 ሚልዮን ዩሮ፣ ዋጋ ሳንቾ ድማ 100 ሚልዮን ዩሮ ስለ ዝኾነ እዩ። በዚ መሰረት ድማ እዛ ለንደናዊት ክለብ ዝተረፋ ባጀት ቆጢባ ኣብዚ ክራማት ኣብ ካልኦት ተጻወትቲ ከተውዕሎ ምዃና እዩ። ብትኽተሎ ዘላ ስልቲ ኣብ ምፍራም ተጻወትቲ ድማ እዛ ለንደናዊት ክለብ ኣብ ምፍራም ተጻወትቲ ዝነኣድ ምንቅስቓስ ትገብር ከም ዘላ እዩ ትንተና ዝበዝሑ ኣፍቀርቲ ስፖርት። ብቐንዱ ድማ በዛ ለንደናዊት ክለብ ቸልሲ ዝህደኑ ዘለዉ ተጻወትቲ ናይ ጸጋም ተኸላኻላይ በን ቺልዌል ናይ ሌስተር ሲቲ፣ ከምኡውን ናይ ክንፊ ኣጥቃዓይ ኪያ ሃቨርትስ ናይ ባየር ሌቨርኩሰን እዮም። እንግሊዛዊ ኣሰልጣኒ ክለብ ቸልሲ ፍራንክ ላምፓርድ ድማ ናይ ቸልዌል ውዕል ምስ ዛዘመ ናብ ናይ ሳንቾ ዕዳጋ ክጽንበር ምዃኑ እዩ ሓቢሩ ዘሎ። እዚ ምስ ዝሰምር ድማ እዚ ወዲ 20 ዓመት ዝኾነ ሳንቾ ምስዛ ብመንእሰያት ተጻወትቲ ጥራይ ዝተኸበት ናይ ላምፓርድ ቸልሲ እጹብ ድንቂ ከብሎ እዩ። ነቲ ኣብ ማእከል መስመር መጥቃዕቲ ዝስለፍ ወዲ ሃገሩ ንሳንቾ ታሚ ኣብርሃም ብቲሞ ቨርነር ቀይርካ፣ ብየማንን ጸጋምን ሳንቾን ሓኪም ዛይችን ኣሰሊፍካ ንመስመር ምክልኻል ክለባት ዓዲ እንግሊዝ ሓደጋ ምውዳቕ እዩ እቲ ዕላማ። ናይዞም ኣብ መስመር መጥቃዕቲ ብሉጽ ብቕዓት ዝውንኑ ተጻወትቲ ምውሃድ ድማ ዋላ እውን ነቶም ኣብ መስመር ምክልኻል ዝበለጹ ብቕዓት ዝውንኑ ተጻወትቲ ክለባት ዓዲ እንግሊዝ ርእሲ ሕማም ክኾኖም ከም ዝኽእል እዩ ርእይቶ ተንተንቲ ስፖርት። ልክዕ ከም ሶልሻየር ኣብ ማንቸስተር ዩናይትድ፣ ላምፓርድ ድማ ኣብ ቸልሲ ነታ ክለብ ኣብ ምህናጽ እዩ ዝርከብ። ኣብ ፈለማ ናብዛ ክለብ ምስ መጸ፣ ምስቲ ኣብቲ ክለብ ጸኒዑ ዝነበረ ናይ እገዳ ምፍራም ተጻወትቲ፣ ላምፓርድ ተጻወትቲ ብዘይምፍራሙ ክንቀፍ ጸኒሑ እዩ። ሕጂ ግን እቲ እገዳ ምስ ተላዕለ፣ ብሉጻትን ስሙያትን ተጻወትቲ ኣብ ምህዳን ይርከብ። ሳንቾ ናብ ቸልሲ ምስ ዝጽንበር ድማ፣ ድሕሪ ኣርየን ሩበንን ዳምየት ዳፍን ኣብታ ክለብ ዘንጸባረቕዎ ብቕዓትን ኣብ መድረኽ ፕሪምየር ሊግን ኤውሮጳዊ መድረኻት ዘምጽእዎ ጽልዋን፣ ሳንቾ ኣብ ንኡስ ዕድሚኡ ክደግሞ ኣይክጽገምን እዩ። ብቐንዱ ድማ ሳንቾ ናብ ለንደን ምስ ዝመጽእ፣ ናብታ ዝዓበየላ ከተማ ዘቕርቦ ክኸውን እዩ። ከተማ ከኒንግተን። ሳንቾ ኣብዛ ከተማ ከም ዝዓበየ እዩ ዝፍለጥ። ቅድሚ ናብ ዋትፎርድ ምጽንባሩ ድማ ካብ ወዲ 7 ዓመት ኣትሒዙ ደጋፊ ክለብ ቸልሲ ምንባሩ እዩ ዝንገረሉ። ዝኾነ ኮይኑ ግን ንምውናን እዚ ወዲ 20 ዓመት ኣጥቃዓይ እቲ ሃድን ዝያዳ ብማንቸስተር ዩናይትድ ይቕለስ ከም ዘሎ እዩ ዝተፈላለያ መርበብ ሓበሬታ ስፖርት ዝገልጻ። ሳንቾ እቲ ዝበለጸ ኣብዛ ዘለዋ ክለብ ብሩስያ ዶርትመንድ እንተጸኒሑ ካልእ ርእይቶ ተንተንቲ ስፖርት። ሳንቾ ብዘለዎ ብቕዓትን ምውሃድን ብደገፍቲ ይፍትው፣ ብደቂ ክለቡ ተጻወቲ ድማ ምስጉን እዩ ይብሉ። እቲ ዝቐለለ ፍታሕ ግን እዚ ኣይኮነን። እቲ ምንታይሲ ሳንቾ ምስ ክለቡ ናይ ምንዋሕ መደብ የብሉን። ንሱ ናብ ፕሪምየር ሊግ ምኻድ እዩ ትምኒቱ ይብሉ። ሳንቾ ምስ ክለቡ ክሳብ 2022 ዘጸንሕ ውዕል እዩ ዘለዎ። ክለቡ ዶርትመንድ ግን ኣታዊታታ ንምዕባይ ኣብዚ ክረማት ክሸጦ ምስ ትደሊ ጥራይ እዩ። ምኽንያቱ እተን ነዚ ተጻዋቲ ክውንንኦ ዝደልያ ክለባት ነቲ ክሳብ 2022 ዘጽንሖ ውዕል ከሕውያ ስለ ዝግደዳ እዩ። ክለቡ ክሳብ ንዓመታ ብዘይ ምሕዳስ ውዕል እንተ ኣጽኒሓቶ ግን ብዘይ ዝኾነ መኽሰብ ክትከስሮ እያ። ምኽንያቱ ብነጻ ዝውውር ናብ ዝመረጻ ክለብ ክኸይድ ዘገድዶ ስለ ዘየለ። ኣቦ ወንበር ፋይናንስ ክለብ ዶርትመንድ ዝኾነ ሃንስ ጆዋቺም ዋትስክ ንሳንቾ ክሳብ ዓመተ 2020 2021 ዝመጽእ ዓመት ምዃኑ እዩ ኣብታ ክለብ ከጽንሖ ምዃኑ ብርእሰ ተኣማንነት ተዛሪቡ ኣሎ። ካብታ ክለብ ክሰዶ ተኾይኑ ድማ ትሕቲ 100 ሚልዮን ዩሮ ከም ዘይኮነ እዩ ኣፍሊጡ ዘሎ። ዋላ እኳ ዶርትመንድ ብሰንኪ ኮሮና ቫይረስ ኣውሪድዎ ዘሎ ቁጠባዊ ቅልውላው ክለባት ንዋጋ ሳንቾ ናይ 45 ሚልዮን ዩሮ ከተጉድሎ ትጽቢት እንተተገበረላ፣ እዚ ኣቦ ወንበር ፋይናንስ ሃንስ ጆዋቺም ግን ሳንቾ ብቕናስ ዋጋ ማለት ዲስካውንት ከም ዘይሽየጥ እዩ ኣፍሊጡ ዘሎ። ነዚ ተባሂሉ ዘሎ ዋጋ ትኸፍል ክለብ ክንደየናይ ከይትርከብ። ናይ ኮሮና ቫይረስ ቀነስ ዋጋ የለን። ኣብ ዝሓለፈ ዓመታት ብዙሓት ተጻወትቲ ሸይጥና ኢና። ኣብ ዝመጽእ ዘሎ ክረማት ግን ተጻወትቲ ክንሸይጥ ኣይመስለንን ክብል ተዛሪቡ። ሳንቾ ምስቲ ኣብ ወርሒ ጥሪ ናብዛ ክለብ ዝተጸንበረ ኖርዌጃዊ ኤርሊን ሃላንድ ፈጢርዎ ዘሎ ምውሃድ ዝነኣድ ምዃኑ፣ ነቲ ብኣሰልጣኒ ዶርትመንድ ሉሲን ፋብረ ዝተዋህበ ናይ 3-4-3 ስልቲ ድማ ምስ ሃላንድ ብዝግባእ መሊኽዎ ብምህላዉ፣ ሳንቾ ንዝያዳ ምዕባለን ታሪኽ ምስራሕን ንሓደ ዓመት ማለት ክሳብ 2021 ኣብ ዶርትመንድ እንተዝጸንሕ እዩ መደምደምታ ኣፍቀርቲ ስፖርት። ክለባት ቸልሲን ማንቸስተር ዩናይትድን ድማ ንምውናን ነዚ ተጻዋታይ ክሳብ ንዓመታ ክጽበያ ድየን ዋላስ ሓሳበን ክቕይራ ግዜ ዝምልሶ ክኸውን እዩ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ንሎሚ ዝበልናዮም እዚ ክትከታተልዎ ዝጸናሕኩም ነይሩ። ኣብ ቀጻሊ ብኻልእ ክሳብ ንራኸብ ሰሰናዩ።